ዘይሕጋዊ ጉጅለ ኣብይ ኣሕመድን መሻርክቱን ህዝቢ ትግራይ ንምጥፋእ ዝፍሕስዎም ዘለዉ ውዲታት ኣዝዮም ብዙሓት እዮም። ኣብ ዝተፈላለዩ ከባቢታት ይፍፀም ዘሎ ደብዳብ ነፈርቲ ናይዚ ሓደ መርኣያ እዩ። መሳርሕትና መብራት ንጉስ ኣብ ከባቢ ጣብያ መሰቦ ቁሸት ዓዲ ማዓር ብሓይልታት ምክልኻል ትግራይ ዝተውዓት ነፋሪት ጸላእቲ ዳህሳስ ጌራ ነራ ተኸታቲልና ንመለስ። ሕዚ ዘለናሉ ቦታ ካብ ከተማ መቐለ ኣስታት 17 ኪሎ ሜትር ውፅእ ኢልና ኢና ንርከብ። እዚ ቦታ ብኣብይ ኣሕመድን መሻርክቱን ህዝቢ ትግራይ ንምስኳንን ንምድምሳስን ዝተላእኸት ነፋሪት ኩናት ኣብዚ ከባቢ እያ ብጅግና ሓይልታት ምክልኻል ትግራይ ክትወድቕ ዝተገበረት። ኣብቲ ከባቢ ነበርቲ እቲ ከባቢን ማለት እዩ እታ ነፋሪት ክትወድቕ ተላ ዝተዓዘቡ እንታይ ይብሉ? 29 ሰዓት 5 ዝኸውን ኣብ ጣብያ መሶ ኣብ ቁሸት ዓዲ መዓር ቅድሚያ ኣብ ገረብ ማይ መቆኦ ወዲቑ ካብኡ ቀፂል ድማ ኣብ መጣሪ ዝተባሃለ ከባቢ 4 ግራት ተቃፂሉ ሓደ ኹምሪ ሰፊሕ ድማ ብቢከባቢኡ ፍንጃር 5 ዝተበተነ እዩ። ካብኡ ብምቕፃል ድማ ኣብ ወረዳ እንደርታ ኣብ ጣብያ ደብረ ቅቢ ሓንቲ ሰበይቲ ቀቲሉ እዩ ነፍሰ ፅር 4 ሰባት ድማ ወቂዑ እዩ 9 ገዛ እውን ኣቃፂሉ እዩ። መጀመርያ ንጉሆ እያ መፅያ ነይራ ሓንቲ ንጉሆ ቤተ ክርስቲያን ነርና ውፅእ ምስ በልና መፅያ እንታይ ተኮሰት እናሃለየት ከላ ተተኪስዋ ከቢድ ነገር ተተኪስዋ እና ቃልቃል እናበለት ትክል ኣተዓንቦኸ ህዝቢ እውን ወዲቓ ላበለ ወዲቓ ላበለ እላጎየ እላጎየ ካብኡ ያው ላብዚ ከባቢ እዚ መፅ እዩ ትቁምብላ ኣብዚ ወዲቁ እሳ እውን ተበቲና 4-5 ግራት ተቃፂሉ ከም ዝትርእዎ ኣለኹም ማለት እዩ። ዓመት ዝተፃዕሮ መዳበርያ ይኹን ሕርሻ ይኹን ትእኽሊ ኢኮኖሚ ርኢኻ ምስቲ ግዜ እዮም ተረፈይ ነይሩ ግን ተወሰነ ገርሁ እዩ ተቃፂሉ እኒኦ ሻላቲ ሰብለ ተረባሪቡ ኣዳሓይንዎ ንፋስ ብምርጋዕ ማለት እዩ። ቂባላ ለወስኩ ከፊ ደ መረባ ሓሊፋ ዝኣጀር ወይ ጠፊእና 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 ኢለ እና መረባና መጠረሽትኡ መፅኣ ደው እናተረአና መረባ ኮይንና ወፅኢ ኢል ማይዳ መጣር ዝበሃል ድኩዕ ቢላቶ ምስ ደኩዕቶ ሃርሃሪ ኢሉ እኽሊ ሓደ ኹምሪ 4 ግራት ስቑኢሉ ብቆሙኡ ተቃፂሉ ጠፋእና ኢልና ላእወና መጠረሽትኡ ህዝቢ ረዲኡ ከይድና ረዲእና ዋይ ኣብኡ ግናጆ ነብሰ ወከፍ ሰሓጭን ዝለ ግናጆ ብልዝሓለ ምድሪ ሒዝናዮ መፅና። እቲ ትዕዘብዎ ዘለኹም ግራውቲ ብኣብይ ኣሕመድን መሻርክቱን ዝተላእኸት ነፋሪት ኩናት ብከምዚ እያ ካብ ጥቕሚ ወፃ ጌራቶ ዘላ እቲ ጉድኣት ዝበፅሖም ግራውቲ ሰዋና ኸ እንታይ ይብሉ? ኣብዚኣ ኣብዛ ፊኣንያ ድብቕ ቅበለት መጀመርያ ብድሕሪኡ ለለ ግዜ ሃርሃርሃር ንሰማይ ስቑኢላ ምስ ሰማይ ስዓሪዋ ታግዲ ሽክማ ላጎይና ንምትመፃና ዝኩሉ ትርእ ጎለኹም ንድድ ኢሉ እኒኦ ዝኩሉ ተላም ላእቲ ሃሪሩ ግን ሰብ ጃዓብ ድንበይ እኽሊ ሓላፊ እዩ ፀገም ሓላፊ እዩ ሰብ ተሞይቲ ግን ኣይሓልፊ። መጀመርያ ተወድቕ ተላ ክየ ሃርሃርላ ሰብቲ ክልየ ዝበና ነርና ኣላለስ ድሓር ክየ ተለና እዚ እውን በጊሉ መንእሰይ ላመፃና ተለና ገልግልገል ገልጊሎምዎ ካብኡ ግን ቅትቃፂሉ ፀኒሑ ፀኒሑ ሙሙሙሙሙሙ ኢሉ ከምዚ ከን መሲሉ መፅኡ ድሓረፍቲኣ ወዲቑ ድሓር እዚ ኩሉ ገርቡ ነጥሪ እዩወዲኡ ጎኒ ሓጫውን እኳ ከዚ ነግድኒ ኣለና። ውልቀ መላኺ ጉጅለ ኣብይ ኣሕመድን መሻርክቱን ክሳብ ሓመድበ ዝኣቱ ክንቃለሶ ኢና ይብሉ እቶም ሓረስቶት። ንድሕር ሓደ ልብና ኮይንና ምስቶም ደቅና ዝኾነ ኮይንና ኣወፊርና ደቅና ሎ ጆኹሚናማ ይጠፍእ ተዳደኒዎ እዩ ተጋሩ እኳ እንደልባዓልና ብልካሊእ እውን ክነድሕን እንኽእል ኢና። ስለዚ ግን ኣብ ጎኒ መንግስትና ብምስላፍ ምስ ቆልዓ ሰበይትና ብዕጥቂ ብስንቂ ኣለና ንዝመኸተ እዚ ድልዋት ኢና ይሕርነና እምበይ ኣየንበርክኸና ኣረብ ሰብ ሂወተይ እውን ኣለኹ የብልካ ከዓለን መንገዲ ክሕል እየ ከዓለን ቃለስ ድሓና ኮ ሲበተይ ትርኢ እምበይ